بريزيدنت أمريكا جو بايدن بتي أب تجري قاتي مزلق لوله أزيو تشغيلو كم زلو وهابيت قال بيت منجست أمريكا جين ساكين غازيت نياتات تزاريبا هبتو مولديهانس توسخلو أمون قبو عواد سمرح كل التقرأين فدرال منجستن اللي خلت عمتات الزالق فعفع فدرال منجستي عبز حلف عمت ككايات مديبو تتحيزو نزنبرة حقرام رجع بسنك كورونا فيروس مسناوحو تقاديدو منجست كل التقرأي نتوسانس لزي تقبلو أو رح مسكرم أب كل التقرأي بينهم رجع دهر مكيادو منجست فدرال زي حقاوي بمبال نتيقوع بزست العلي تفعفعين عبز العلي ترس بسحو قدام السرابي حمد هو حتى بلعلم عسكر وتهدرات متقعد فتسيميلو مسكسسن بربعة حدار وتهدرا وسقم تغوصد مسعوجن تزقن وطرين عبقول عقينات أمريحو وتقينات كاك ساب حجي يقتل الله وهابيت قال منجست أمريكا جين ساكي تمال حموس نقازت إنياتات عبزهاب التحبريتا بريزيدنت أمريكا جو بايدن بتي أبتقراي زلو خناتات أزيو تشعيلو خمزلو كاليزا The administration has repeatedly من محدار أمريكا قبل تجراي سبعة حجزات كأتون سبعة مسلات كحلون نتتفت مزبال زلو سبعة جهسة زد صاري زي شراوي مرمار جوجلا كأتو أبزبل زعبا مس منجستي إثيوبيا بترجع قامي تزراري بيو مينستر قدرات وزع أمريكا أنتوني بلينكانون مسك قدم مينستر أبي أحمد كل تجزة تزراري بيو أنتوني بلينكان نأبي أحمد أبز الزرارة ذلو بتي أبي تجراي زفت أنزلو جهسة سبعة مسلات أمريكا زلواشة أولت جليز اللو كم تمالز جلز أون تي أب تجراي زلو كونتات زي قبوليو كغير خالو unacceptable and has to change. مستر قدات وصا أمريكا أنتوني بلينكن بربوع عبد المعبلات قوامي كوميتي قداي وصاي بايتو تهاجر مبرها بزهبلو أبتقراي بالعلى هزبي قبنات مصنعت عليت كم استفزمه مقلاتو يذكر أنتوني بلينكن كرم حدات سومنات أبتقراي دفعي فتسم اللو زبلهم حالتات أمحران وتهدرات إيرتران كابت كل البوصوص لقيقهم قوصم حتات الذكر كوينو أبناء ربع مدرؤون أتوم أبكل التقراي اللو زبلهم حالتات إيرتران أمحران كوصو أتريرو تزاريبو منقسات إثيوبيان إيرتران وتهدرات إيرترا نابتقراي آتيوم نزبل كسي بتدقاقامي كنسقوص أنحميهم وهابيت قال منقست أمريكا جين ساكي تمال حموس نقازت إنياتات أبزهاب التحبريتاون إذ السعبيلا Ethiopian government to follow. نحنا منجست إثيوبيا تكجبرو يزبلوك الكخبرينا نسوع زلنا كم أون أمباسادر بايتو تحورات هاجرات ليندا توماس جرينفيلد بوجناون أمريكا تي أب تجراي زلو عجرجر دون كبل أمريكا بتصمدو نكتسرح تسوي علم سلزي بريزيدنت جو بايدن بتي أب تجراي زلو كونتات أزي يتشايلو زلو أمريكا بدبلوماسيا ومجدي تزلو جونت إنك هاد كتسرح مزنحة بمزخخات بريزيدنت جو بايدن ناب تجراي سرح ثانيات رديئتن ناب كله كبتحو كفكت تسوي له مس مينستر قدات وزع أمريكا أنتوني بلينكن بمخان خاء نتكونتات بقرباي كتاتلو له And working closely with the Secretary of State. بتي أب تقرأي من وحالتات منجس فيدرالين كل وحالتات تقرأين استولى عقنسي عش حسابات كم زموتهم بأما يتاش حسوت أردما أب تكلل كم استمزابولون يكلت أب تكلل أما يتاش حسابات كبيت نبرتهم كم مزابولون كله لعلب سوساش حسابات دما ناب السودان تسديدهم كبيت ميت سبعة وقلب لهون أنصل عليهم زلون سطاع عمس جبنات كناتن كست سبعة مسلاتن كم استفصموا ودب حبرات هاجرات منجسات كتصاريك فكرلو محتاتهون يذكر أب مقالة مبصح زكاية جوجل أمباسادرات حبرات أوروبا جت دو كبل زوعو تجوجل أبز سمونيو ناب مقالة مبصح زجبرة تصفى على مرايا أما قلم بصح زكايدو أمباسادرات حبرات أوروبا بإثيوبيا تي أبتكلل فلما ورح حدار كلتشحن عسران استولع كوينات دو كبل تصويعهم إمباسي نايت حبرات لوميا بتويتر أبزوتو مقلتي مقاس سباوي مسلات دو كبلن سراويت إيرترا كابتكلل كوتسن تاليبهم منقستات إثيوبيان إيرتران بزعبه الله سراويت إيرترا بتقراي زاقيت بوقعي تامنون بفدرالاوي منقستي إثيوبيا استمززو سبسلتان قزياو حدار تقرايقن بعينو وتادرات إيرترا خمز رايهم زقلتو أكل نايتي ناب تقراي زبط حقوجل حبرة أوروبا زغنو أمباسادرات جرمانين سويدنين ببوغانو مابزابو ومقلتون تمساسالي تاوعي تقريبا مالو اتهم مزيق زياو من محدار كل تقراي استراخو بوجل ديبلوماسينياتات سباوي حقز ناب حزب تقراي كبتسح كتحبابرو مخانو منافليتهم كزياوي من محدار تقراي بعسر تمقابيت نلوخات حبرة أوروبا مقالة زهابو جهود مبرهي مهابونا مسكن طلبات قزي فيو قدام النتات حبرة أوروبا دمانت ريب
ዝብልት መግለጺ አምባሳደር አሜሪካ በኢትዮጵያ ጌታ ፓሲ ብሮብዕ ናብቲ ክልል መብጻሕ ከም ዘካየደት ኤምባሲታ ሃገራ በአዲስ አበባ ሓቢሩ ነይሩ እዩ ጸሓፊ ክፍሊ ጉዳያት ወጻኢ አሜሪካ አንቶኒ ብሊንከን ኣብ ተመሳሳሊ መዓልቲ ንባይቶ ሃገሩ ኣብ ዝሃቦ መብርሂ ኣብ ትግራይ ምጽናት ዓሌት ከም ዝተፈጸመ ተዛሪቡ ነይሩ ቀዳማይ ሚኒስትር ኢትዮጵያ አብይ አሕመድ በወገኑ ብሰሉስ ንቤት ምክሪ ሰላምን ጸጥታን ሕብረት አፍሪካ ኣብ ዝሃቦ መግለጺ እቶም ክስታት መሰረት ዘይብሎም እዮም በመባል ነጺገዎም ድሕሪ 3 ወርሕ ክካየድ ተባሂሉ መደብ ኣብ ዝተተሓዘሉ መረጻ ኢትዮጵያ ውድባት ብልጽግና ኢዜማን እናትን ዝለዓለ ቁጽሪ ዘለዎም ሕጹያት ከም ዘቕረቡ ቦርድ መረጻ ኢትዮጵያ ተማለፍሊጡ ነዞም ሰለስተ ሰልፍታት ሓዊሱ ብደረጃ ሰልፍን ውልቀን ንምውድዳር ልዕሊ 8000 ሕጹያት ተመዝጊቦም ኣለው ሃብቶም ወልድ ዮሐንስ ተወሰኸ ሓበሬታ ክህበና እዩ የመስግነካ ኣኽሊሉ መግለጺ ቦርድ ምርጫ ኢትዮጵያ ከም ዝሓበሮ ኣብቲ መረጻ ካብ ዝሳተፉ 47 ውድባት ነቲ ሃገር ዝመርሕ ዘሎ ሰልፊ ብልጽግና 2432 ሕጽያት ብምቕራብ ትዝለዓለ ኮይኑሎ ዜጋታት ኢትዮጵያ ንማሕበራዊ ፍትሒ ወይ ድማ ኢዜማ 1385 ሕጽያት ብምቕራብ ካልኣይ ደረጃ ክሕዝን ከሎ ብዙሕ ተፈላጥነት ዘይብሉ እናት ዝተባህለ ውድብ ድማ 573 ሕጽያት ብምቕራብ ኣብ ሳልሳይ ደረጃ ተሰሪዕሎ እዞም ሰለስተ ሰልፍታት ሓዊስካ ብደረጃ ሰልፍን ውልቅን ልዕሊ 8000 ሕጽያት ንውድድር ከም ተመዝገቡ ምዝዛም ምዝገባ ሕጽያት ኣመልኪቱ ቦርድ መረጻ ኢትዮጵያ ትማል ሓሙሳ ብዝሃቦ መግለጺ ኣፍሊጡሎ ኣኽሊሉ ኣካቤት ቦርድ መረጻ ኢትዮጵያ ብርቱካን ሚደቅሳ ብዝሃበቶ መግለጺ ቁጽሪ ተወዳደርቲ ውድባት ከም ዘለዎ ዝቕጽል ኮይኑ ቁጽሪ ሕጽያት ግን ክውስኽ ከም ዝኽእል ተዛሪባላ እቲ ምዝገባ ኣብ 673 ክልላት መረጻ እዩ ተኻይዱ ኣኽሊሉ ሃብቶም ኣብ ዝሓለፈ ሰሙን ውድባት ኦነግን ኦፌኮን ካብቲ መረጻ ተደፊና ክንውጽእ ተገይርና ብምባል ንርእሶም ከም ዘገለሉ ዝዝከር እዩ እቲ ቦርድ መረጻ ዝርዝር ሕጹያት ዕላዊ ኣብ ዝገበረሉ እዋን እውን ናይዞም ውድባት ሕጹያት ይተኻተቱን ወኽሊሉ ኣብዚ ጉዳይ ዝተሓተተት ኣካቢቲ ቦርድ ብርቱካን ሚደቅሳ ናብ ናይ ሕጽያት ምዝገባ ቅድሚ ምኻድና ውድባት ብዛዕባ ዘጋጥሞም ጸገማት ብውልቅን ብጉጅለን ረኺብና መፍትሒ ንምሃብ ፈቲና ኢና ኢላላ ኦፌኮ ዘቐመጥክዎም ቅድሚ ኩነት እንተዘይተማሊኦም ኣይሳተፍን ብምባል ካብቲ መረጻ ከም ዝወፀ ብምግላጽ እቲ ነቲ መረጻ ዘፈጽም ትካል ብመንጽርቶም ዝቐርቡ ነጥብታት ከም ዘይሰርሕን ገሊኦም ድማ ከም ዘይምልከትዎን እውን ገሊጻ ብዛዕባ ምዕጻው ቤት ጽሕፈታቶም ኣበይ ከም ዝተዓጽቦም እኳ እንተሓተትናዮም ኣበይ ከም ዝኾነ ግን ኣየቕረቡልናን ድማ ትብል ብርቱካን ሚደቅሳ ክልቲኦም ኣብቲ መረጻ ዘይምስታፎም ከም ዘሕዝና ዝገለጸት ወይዘሪት ብርቱካን እንተኾነ በዚ ምኽንያት ጸገም ክፍጠር ይኽእሉ ኢሎም ዝተዳለወሉ ነገር ከም ዘየለያ ገሊጻ ኣኽሊሉ የመስግነካ ሃብቶም ቢቢሲ ትግርኛ ተከታተሉ ኣለኹም ናብ ሓጽር ዜናታት ሰጊርና ኣለና ሱዳን መራሕናይቲ ኣብ ዞባ ዳርፉር ግፍዕታት ፈጺሙ ተባሂሉ ዝኽሰስ ጉጅለ ሚሊሻ ጃንጃ ደዊድ ካብ ማእሰር ተፈቲሓ ሕቡራት ሃገራት ምስቲ ኣብ ዳርፉር ዝተፈጸመ ግፍዕታት ብዝተሓዝ ኣብ ልዕሊ እቲ ብምሕረት ተፈቲሑ ዘሎ ሙሳ ሂላል ገዳም ቢሩ ነይሩ እዩ ምፍታሕ ናይ ዝኣዛዚ ድሕሪ እቲ መሰጋገር መንግስቲ ሱዳን ምስ ዕጡቓት ተቃውምቲ ጉጅለታት ዳርፉር ዝፈረሞ ስምምዕ ሰላም እዩ ዝካየድ ዘሎም ኣብ ናይጀርያ መንነቶም ዘይተፈለጠ ዕጡቓት ብ10ታት ሽሓት ዝቁጸሩ ተምሃሮ ከም ዝጨወዩ ሰመዝ ሓቢሮም እቲ ናብ ሎም ዘውግሕ ለይቲ ዝተፈጸመ መጥቃዕቲ ኣብ ሓደ ኣብ ዞባ ካዱና ዝርከብ ትካል ትምህርቲ ተኻይዱ ኣብቲ ሃገር ዝግበር ዘሎ ጭውያታት እናገደደ ይመጽእ ምህላው ይፍለጥ ኬንያዊ መራሒ ተቃውሞ ራይላ ኦዲንጋ በኮሮና ቫይረስ ድሕር ምልካፉ ተወሺቡ ምህላው ተገሊጹ ራይላ ኦዲንጋ ትማል ሐሙስ ምሸት በኮሮና ቫይረስ ከም ዝተለኸፈ ፈሊጡ ኣብ ዝሓለፈ ሰሉስ ድኻም ምስ ተሰምዑ ኣብ ርእሰ ከተማ ናይሮቢ ናብ ዝርከብ ሆስፒታል ከም ዘምርሐ ስድርኡ ሓቢሮም ኣብ ቤልጅየም ብራስለስ ኣብ ሓደ ኣብ ዝተኻየደ ርእሰ ቅትለታዊ መጥቃዕቲ ቦምባ ዝተሳተፉ ክልተ ኣሕዋት ኣቐዲሞም ንፈተነ ሓደ ወዲ 76 ሰብኣይ ከም ዝቐተሉ ሰመዝ እቲ ሃገር ሓቢሮም ኢብራሂም ኢልባክራዊን ካሊድ ኢልባክራዊን ኣብ 2016 ኣብ ዝተፈላለዩ ቦታታት ብዝፈጸሙ መጥቃዕቲ 21 ሰባት ምቕታሎም ይዝከር ግብፅን ቱርክን ዲፕሎማሲያዊ ርክብ ከም ዘካየዳ ተገሊጹ ኣብ 2013 ሰራዊት ግብፂ ነቲ ብፕሬዝደንት ሙሐመድ ሙርሲ ዝምራሕ መንግስቲ ምስ ኣለዮ ቱርኪ ምስ ግብፂ ዝነበራ ዲፕሎማሲያዊ ዝምድና ምብታኻ ይዝከር ዲፕሎማሲያውን ስላያውን ርክባት ከም ዘካየዳ ሚኒስትር ጉዳያት ወፃኢ ቱርኪ ተዛሪቡ
ናብ ናይ መወዳእታ ትሕዝቶና ሰጊርና ኣለና ኣብ ኢትዮጵያ ቅድሚ 6 ወርሕ ናይ ዝወደቐ በዓል ሚልዮናት ብር ሎቶሪ በዓል ዕጫ ንኣዋርሕ ተሳኢኑ ድሕሪ ምጽናሕ እቲ ሎቶሪ ክስረዝ መዓልታት ኣብ ዝተረፎ ዕድለኛ ተረኺቡሎ ብሄራዊ ሎቶሪ ኢትዮጵያ ብምኽንያት ሓድሽ ዓመት 2013 ዘዳሎ እንቁጣጣሽ ሎቶሪ ንቀዳማይ ተዓዋቲ 20 ሚልዮን ብር ኣዳልዩ ነይሩ ተዓዋቲ ቁጽሪ ኣብ ወርሕ ጳጉሜን ወግዓው እኳ እንተተገበረ ንዓይ በፂሕኒ ዝብል ከይተረኸበ 5 ተዋርሕ ሓሊፎም በቆጻጽራ ኢትዮጵያ 26 ለካቲት 2013 ግን ሓደ ውልቀ ሰብ ምስ ትኬቱ ቦኺሉሎ እቲ ዕድለኛ ክንዴ ኣስራት ይባል ነባሪ ከተማ ኣርባ ምንጭ ሎተሪ ተለያየ ቦታ ሎተሪ ቆርጫለሁ ኣብ ዝተፈላለዩ ቦታታት ሎተሪ ቆሪጸ ነይረ እታ ሕጂ በፂሓትኒ ዘላ ግን ምናልባት ኣብ ሻሸመኔ ወይ ኣብ ኣርባ ምንጭ ዝዓደግኩ ወይ ኣትኸውን ብድምር ናይ 360 ብር ሎተሪ ዓዲገ ነይረ ሓደ ሙሉእ ዕጫ 5 ትኬት ስለ ዘለዎ ብሓደ 100 ብር ኢኻ ትዕድጎ ስለዚ እቲ በዓል 100 ሙሉእ ትኬት እዩ በፂሕኒ ዘሎ ኩሉ ግዜ ሙሉእ 5 ትኬት የዝዕድግ ሙሉእ ታለም ቆጠው ክንዴ ተዓዋቲ ናይ ትዕጫ ከም ዝተሳኣነ ብዝተፈላለዩ ኣጋጣምታት ይሰምዕ እኳ እንተነበረ ኣነ ክዕወት ይኽእል እየ ዝብል እምነት ግን ኣይነበሮን ነተን ቅድመ ዋርሕ ዝዓደገን ትኬታት እውን ዘኪርዎን ከም ዘይፈልጥ እዩ ዝዛረብ በጣም ብዙ ጊዜ ከመሆኑ የተነሳ ብጣዕሚ ነዊሕ እዋን ስለ ዝገበረ ኣይረኣኽዎን ነይረ ኣብ ጋንታ ኩዕሶ እግሪ ኣርባ ምንጭ ድማ ሓላፊ ህዝባዊ ርክባት ማሕበር ደገፍቲ ኮይነ ሰርሐ ንኽልተ ዋርሕ ዝኣክል ከዓ ምስታ ጋንታ ኣብ ድሬዳዋ ፀኒሐ ነይረ እዝን ካልእን ምኽንያታት ተደራሪቡ ክርስዖ ገይሩኒ ካብ ድሬዳዋ ምስ ተመለስኩ ግን ናይ ጓለይ ናይ ትምህርቲ ክፍሊት ኣይከፈልካን ስለ ዝተባሃልኩ ነቲ ክፍሊት ዝፈጸም ኩሉ ወረቐት ቅብሊት እናደለኹ ነቲ ትኬታት ሎተሪ ረኺበዮ ሎተሪውን ነተን ሙሉእ ዕጫ ተዓዋቲ ዝገብራ 5 ትኬታት ዘይኮነስ 3 ትኬታት ጥራሕ ይረኺቡ ሽዑ ነተን ክስረዛ 4 መዓልታት ጥራይ ዝተረፈን ትኬታት ሒዙ ናብ ምምሕዳር ብሄራዊ ሎቶሪ ኸይዱ ማብቂያ ጊዜ ነበሩ አይደል እቲ ዕድል ዕለ 30 ይዛዘም ነይሩ ስለዚ 4 መዓልቲ ምስ ተረፈ የኸይደ ካብ ምስራዛት ሪፈዮ ከጻሪዩ ከም ዝደልዩ ሓቢሮም እኒ ካበይ ከም ዝመጻኹ እውን ሓቲቶም ነጊረዮም ክሳብ ሎሚ ዝደንጎ ኩሉ ምኽንያት ምስ ሓተትኑ ከዓ ንኩሉ ብዝርዝር ኣረድዮም ሽዑ ነተን ትኬት ተቐቢሎም ከም ዝተቐበሉኒ ዘረጋግዝ ወረቐት ሂቦምን ኣለዉ ሕጂ ብድሕሪ 15 መዓልቲ ተመለስ ስለ ዝበሉኒ ይጽበዮም ኣለኹ ይጠበቁ ነው ነተን 5 ትኬታት ከም ዝዓደገንን ናይ ሙሉእ ዕጫ ተዓዋቲ ንሱ ከም ዝኾነን ኣረጊጹ ዝዛረብ ክንዴ ናይተን 3 ትኬታት 12 ሚልዮን ምስተኸፈሎ እቲ ዝተረፈ 8 ሚልዮን ብር ግን ንሓደ ሰናይ ተግባር ንክኽፈለሉ ሕቱ ከም ዘቕረበ ይዛረብ ነዘን ምርግጋጽ ናብ ምምሕዳር ብሄራዊ ሎቶሪ ኢትዮጵያ ደዊልና ነርና ንዳይሬክተር ርክባት እቲ ትካል ኣይተ ቴድሮስ ንዋይ ከዓ ረኺብናዮም 20 ሚልዮን ብር ዝሸልመው እቲ 20 ሚልዮን ብር ዘሸልም ሎቶሪ ብ5 ጳጉሜን 2013 ይወዲቑ ንተዓዋቲ ሽልማት ዝውሃበሉ ገደብ መዓልቲ ድማ 30 ለካቲት ይዛዘም ነይሩ ምምሕዳር ብሄራዊ ሎቶሪ ንኻልኦት ተዓወቲ እቲ ሎቶሪ ክሽልም እኳ እንተጸንሐ ናይ 20 ሚልዮን ቀዳማይ ተዓዋቲ ግን ተሳኢኑ ይጸኒሑ እዚ ድማ ንህዝቢ ፍሊጥና ነርና እቲ ዕድል ዝስረዘሉ መዓልቲ 15 መዓልታት ምስ ተረፈውን እቲ 20 ሚልዮን ዘሸልም ትኬት ኣብ ክልል ደቡብ ከም ዝተሸጠ ንህዝቢ ሓቢርና ብድሕሪኡ ብ26 ለካቲት 2013 ክንዴ ኣስራት ዝተባሃለ መንእሰይ 3 ትኬት ሒዙ ቀሪቡ ነቲ ትኬት ተቐቢልና ኣለና ሽልማት ግን ሃብናዮን ምክንያቱ ግቡእ ምጽራይ ምስ ተኻየደ እዩ ተዓዋቲ ምዃኑ ዝረጋገጽ እቲ ክልተ ትኬት ዘይቀረበሉ 8 ሚልዮን ብር ግን ብመሰረት ሕጋዊ ኣሰራርሓ ትካል ንዝተፈላለዩ መንግስታዊ ስራሕቲ ከም ዝውዕል ሓቢሩና ናይዚ ሰሙን እዚ ምድላዋትና ኣብዚ ክንዛዝሜና ክቡራት ሰማዕትና ኣኽሊሉ ዘጋይ ብምቕራብ መደባት ብምውዳድ ሃፍቶም ወልደ ዮሃንስ ከምኡ ድማ